ሻዕብያ ማለት በቃ ኣዘዝቱ፣ ፈጸምቱ፣ መራሕቱ ካብ ናይ ሰብ ሰብነት ውፅእ ዝበሉ ዓይነት እዮም ዘለዉ። መፂኦም ብዙሕ ዳንኬራ ኣቢሎም እዮም፣ ብዙሕ ጨፊሮም እዮም፣ ብዙሕ ኣቢሎም እዮም። ክሻፍቲ ናይ መጨረሻ ነዚ ምንቅስቃስ እዚ፣ ነዚ መኸተ እዚ ከጥፍኡ እውን ዘይገበርዎ ነገር የለን። ሕድሕድ ኣብቲ ዘመቻ እዚ፣ ኣብቲ ወፍሪ እዚ፣ ናይ ትግራይ ወፍሪ ዝወሰነ፣ ዝተሳተፈ፣ ዝኣዘዘ፣ ዝፈጸመ ወንጀለኛ እዩ። ከም ናተይ ታሪኽ ኣይርስዖን፣ ንሕና እውን ኣይንርስዖን። ብኸምዚ ብተስካሕክሕ ብኻራን ብገለን ከዓ ደቂሶም ከለዉ ብስሚ ብኻልእ ዝተቐትሉ እዩ። እንታይ ዓይነት ሰራዊት እዩ እዚ ከምዚ ትገብር? ኣብዚ ቀረባ እዋን ነዚ ምዕራብ ትግራይ ንክመልሱ ከባቢ ሑመራ ኣብኡ ዝተገብረ ዘይተነግረሉ ኲናት ህልኽ ብኣእላፍ ዝኾኑ ዝሞቱ ነዚኦም ተሓዊሱ ህዝቢ ትግራይ ሕጂ ይኮነን ተሓዘኑ፣ ህዝቢ ትግራይ ሕጂ ይኮነን ተፀገሙ፣ ህዝቢ ትግራይ ሕጂ ይኮነን ተኣውያቱ፣ ሕጂ ይኮነን ትስቆሮም፣ ሕጂ ገና እቲ ስኽራን ቁሩብ ተሪፉሎ እቲ ናይ ወጋሕታ ስኽራን። ስለዚ ናይ ወዲ ወረደ ዋላ ሓንቲ ሓድሽ ነገር የብሉን። ትማሊ መለስ ተጃህሮ ጃህራ እዩ፣ ስዩም መስፍን ተጃህሮ ጃህራ እዩ። ኩሎም እንዳተጃህሩ እዮም ኣብዚ በፂሖም። በዓል ወዲ ወረደ እኳ ክሳብ ክንደየናይ ከይፈልጥዎ ከይኽእልዎ ንብሎ ነገር የለን። ንጉስ ተዳለው ጥራይ ገለ ግበሩ። ስለዚ ወዲ ፈንቅል ኣነ ከምዚ ትብሎ ዘለኻ እዩ። ብጣዕሚ ዝሕዝን እዩ፣ ዘሐጉስ ኣይኮነን፣ ዝገርም ጥራይ ዘይኮነ። ህዝቢ ትግራይ ባቃ ሕማቕ ረኺቡ፣ ኣዴታት ትግራይ ሕማቕ ረኺበን። እቲ ዘሕዝነካ ግን በዚኦም ዝኣምሰሉ ሰባት ተመሪሑ ክኸይድ እቲ ህዝቢ እዚ ከባቢ ሕማቕ እዩ። እዚኦም ሰናፋት ናይ ኲናት ኣምር ዘይብሎም፣ ናይ ኣመራርሓ ፍልጠት ዘይብሎም ተጃሃርቲ ሓሰውቲ ገንዘብ ናይ ህዝቢ ትግራይ ናይ ህዝቢ ኢትዮጵያ ገይሮም ነዚ ከባቢ ክርምስዎ ንሱ እዩ ዘሕዝነካ። ንሱ እዩ ቁሩብ ዝስምዓካ። እዚኦም ሲ እዚኦም ሙሽሙሻት እዚኦም፣ እዚኦም ትርፋታት እዚኦም፣ እዚኦም ተጃሃርቲ እዚኦም፣ እዚኦም ሓሰውቲ እዚኦም፣ እዚኦም ብህዝቢ ዘይሓልዩ ስድራ ቤቶም ኣብ ኤውሮጳ ኣብ ኣሜሪካ ቀሚጦም በዚ ድኻ ወዲ ትግራይ ኩዕንቲ እንዳበልዐ በለስ እንዳበልዐ ዝኸይድ ዘሎ ሳምና ዘይሓፀበ ብቁማል ብቱኻን ዝመውት ዘሎ ህዝቢ እዚኦም ክፃወትሉ ግን የሕዝነካ። ኣታ ዋላ ምእንትኦም ኢለ ዶ መስዋእቲ ክኸፍል፣ ኣታ ምእንትኦም ኢልና ዶ ዋላ ክንሕግዞም ክትብል ትግደድ። ምክንያቱ ብሸሞንተ ትሽዓተ ብ20 ሰባት ናይ ጉጅለ ናይ ቤተሰብ ተጠራኒፎም ንምሉእ ህዝቢ ትግራይ፣ ንምሉእ ህዝቢ ኣምሓራ፣ ንምሉእ ህዝቢ ኢትዮጵያ፣ ንምሉእ ህዝቢ ረቢሾሞ ስለ ዘለዉ እቲ ሓይሊ ናቶም ኣይኮነን። ናይ መን ኢድ ተጠቒሞም ናይ መን ዘራይ ምዃኖም ስለ ዝርድኣና እያ ቁሩብ ዝስምዓካ እምበር ዋጋ ዘለዎ ነገር ኣይኮነን፣ ሓድሽ ነገር ኣይኮነን። ዝያዳ ግን እቲ ኤርትራዊ ክፈልጦ ኣይሓልፎን እዩ እኳ ካብኡ ግን ዋላ ሓንቲ ዋጋ ዘለዎ ዘረባ ኣይኮነን። እቲ ጃህራ ንሱ እዩ፣ እቲ ሓሶት ንሱ እዩ፣ እቲ ክንቃተል ኢና ምባል ንሱ እዩ፣ እቲ ንኲናት ምህንጣይ ንሱ እዩ፣ እቲኦም ሰባት ንሶም እዩ፣ እቲ ሰራዊት ንሱ እዩ። እኳ ደኣ ናብ ዝተሓተ ደረጃ ወሪዱ ቆልዓ ወዲ ቆልዓ ሰበይቲ ወዲ ሰበይቲ ኣስተግዲዱ ዝዓስከሮም ደቂ 14 ደቂ 15 ድራር ዓረር ክኾኑ እንተዘይኮይኑ ብፍፁም ኣብ ትግራይ ንኤርትራ ገፅካ ድዩ ንካልእ ገፅካ ከይዱ ዝዕወት ሰራዊት ከምዘየሎ ተስፋ ዘይብሉ ተስፋ ዝቆረፀ ሞራል ዘይብሉ በሊዑ ዘይፀግብ ተስፋ ዝቆረፀ ራኢ ዘይብሉ ዕላማ ዘይብሉ ሰለስተ ኣርባዕተ ግዜ ዝተጠልመ ዋላ ሓንቲ ሕልምታቱ ዝጠፍአ ሰብ ኣኻኺብካ ንኲናት ክትኣቱ ኲናት ናቱ ኣምር ኣለዎ፣ ናቱ ብልሒ ኣለዎ። ኲናት ሰብ እዩ ዝወስድ፣ ትምህርቲ ኣለዎ፣ ሳይነስ ኣለዎ። ኲናት ናቱ ሰብ ኣለዎ፣ ናቱ ኣለዎ። እዚኦም ናቱ ይኮኑን ኣይፈልጥዎን እዮም፣ ኣይውዕለቶምን እዮም። ስለዚ ብከምዚ ንርኤናዮ ብጣዕሚ ዝሕዝን እዩ። ግን ዝግበር ነገር የለን። ሕማቅ ጎረቤት ሕማቅ ሰብ ረኪብና ኢና ክብል ደሊ። ታንኪ። ህዝቢ እዚስ በዚ ጸላኢ እዚ ቀጥቀጠ እናተበሳበሰ ዝጸንሕ ዘሎ እዚ ክቡር ህዝቢ እዚ ማለት ዝገበርካ ጌርካ ኣብ ዝሓጸረ ግዜ ጸላኢ ክትድምስስ ንቐልጥፍ። ኣብ ዝሓጸረ ግዜ ምድላዋትና እናወገድና ግን ድማ ንገብሮ ምድላው ሙሉእ ብሙሉእ እስካዕ ዝውዳእ ከይተጸበና ዓቕምና ፈርዘር ንሃንጸሉ፣ ጸላእትና ጸግዒ ነትሕዘሉ፣ ትግራይ ምስ ኪሳራ ተረኪብና ኢንኮንክሉሲቭ ዓወት ሒዝና ኢድና እናተጠመዝና ንነብረሉ ኩነታት ከይፍጠር ሲርየስ ስራሕ ክንሰርሕ ኣለና። ግዜ ዘይወስድ ስራሕ ክንሰርሕ ኣለና ማለት እዩ። ካብ ምድላው እንተጌርና ንኽእል ኢና። ተወሰነ መዓልቲ ተራሂብና። እታ ዕድሚኦም ተሕፅር ሳይንስን ጥበብን እውን ተኸቲልና ኢና፣ ተኸኢልና። ንሕና ኢና ንድምስሶ። ናይ ተፃብኦ ደው ምባል ገለ ኣብዚ ቀረባ ተገይሩ ዘሎ እዩ። ተፃብኦ ደው ምባል ብናይ ተናፀል ተፃብኦ ደው ምባል እዩ። ናይ ሓባር ኣይኮነን፣ ባይላተራል ኣይኮነን፣ ዩኒላተራል እዩ። ሂዩማኒታርያን ትሩስ ኢሉ ኣውጅ ጸላኢ፣ እቲ ናትና እውን ብተመሳሳሊ ምስታይ ተናጸሊ እዩ። ስምምዕ ምርድዳእ ከምኡታት ዘለዎ ኣይኮነን። ንሱ ካብ ናይ ባዕሉ ኩነታት ተበጊሱ ናይ ተናጸል ምስታይ ኣቢሉ ኣሎ። ንሕና እውን፣ ህዝቢ ናይ ረድኤት ስለ ዘድልዮ ንደልዮ ነርና። በዚ ምኽንያት ብተናጸል ተቢሉ ኣሎ። ኣብ መንጎ ንዓና ዝረኽቦ ኣሎ፣ ንዑ እውን ዝረኽቦ ኣሎ። እዚ እቶም ሳልሳይ ወገን ዝበሃሉ እዮም። ከመይ ይቕጽል ንሪኦ። ክሳብ ሕዚ፣ ቀጺሉ ኣሎ። ብወገን ክልቴና፣ ናብ ድርድር ንምእታው፣ ናብ ዝርርብ ዘተ ንምእታው፣ ድሌታት ከም ዘሎ፣ ተገሊጹ ኣሎ። ናበይ የምርሕ ንሪኦ። ሓንቲ ከዓ ዝዘከርክዋ ኣላ ካብቲ ዜና። ኮሌትና ድሕምም ኣይንስእንን ዜና። ኤርፖርት ናይ መቐለስ ነዳዲ ስለ ዝሰኣና ዓፂናዮ ድብል ሰሙን ዝሓለፈ ዜና ነይሩ። ሎም መዓልቲ ሓደ ካብቶም ኣካየድቲ ናይቲ ኤርፖርት መግለፂ ሂቡ። ስለምንታይ እዩ ነዳዲ ተሳኢኑ? ንምንታይ እዩ ተሳኢኑ? ድብል። እታ ነፋሪት ምስ ዓለበት ኦክስጅን ንክትመልእ ነቲ ሞተር ነዳዲ ድሊ ኢሉ እኳ። ካልእ ነቲ ጽዕነታ ንኸተራግፍ ተን ትራንስካቫተርስ ደላብኡ ንናዲ የድልየን። ስለዚ እዚ ነዳዲ እዚ ስለ ዘየለ እቲ ድመጽእ ኩሉ ንዋት ነቲ ህዝቢ ተባሂሉ ደው ይበል። ክንደይ ከ ሰሚዕና? 920 ገለን ሽሕ ሊትሮ ከዓ ኣትዩ ሰሚዕና። ኣብ ወርሒ ሙሉእ ከዓ እዚኣ ኤርፖርት 5,000 ሊትሮ ጥራይ ትውድእ። ነዚስ ካብቲ ኣውፂኻ ነቲ ዝኣቱ መድሃኒት ንኽኣቱ፣ ነቲ ዝኣቱ፣ ጽቡቕ መግቢ ናይ ህፃናት ንኽኣቱ ዶ ይበልጽ? ወይስ ነዘን ነዳዲ እዚአን ኣምሲልካ ንሙሉእ ኤርፖርት ምዕጻው? ሕጂ ንህዝቢ ይሓሊ ዶ ኣይሓልን? እዚ ሓደ መርኣያ እዩ። ካብ 900,000 ንበል ኣብ ሰሙን ሲ ሓደ 100 ሊትሮ ይወድኡ። ነቲ ዝብልዎ ዘሎ ኦክሲጅን ካብታ ዝወደእታስ ነተን ዘለዋ ኢኻ፣ ነተን ናይ ውሽጢ መተንፈሲ ዝገብሩልካስ ንዐን እያ ምትካእ። ነዚአን ንምትካእስ ክንደይ እያ ክትድሊ? ክንደይ ሊትሮ እያ ተድልየካ? ነታ ትራንስካቫተር፣ ነተን ጽዕነት ኣብ ኣደሎ እትዋ ኣቢላ ኣውፃ ኣውፃ ኣቢላ ንክትወስደን ክንደይ እየን ክትወስደልካ? እዚ ግን ብዋጋ 5,000 ሊትሮ ንወርሕስ ብዋጋ ሙሉእ ህዝቢ፣ ብዋጋ ሙሉእ ዕድመ ህፃናት፣ ብዋጋ ህይወት ህፃናት ናይቲ ሕብረተሰብ ከዓ ኸይድ። ስለዚ እቲ ክፍኣታ ከዓ ክወፅእ ስለ ዘለዎ ከምዚ ኖርማል ዝተዓወትሉ ዜና ገይሮም እዮም ኣውፂኦሞ ኖ። ከምዚ ጌርካ ክትሪኦ ከለካ ግን ነቲ ህዝቢ ይሓልዩ ዶ? ዋ፣ ኣብ ጥይት ክሕቅቆ ደይሓለዩሉስ በዚ ክሓልዩሉ ኢልካ ኣይትሓስብን ኢኻ። ግን እዚ ከም ዜና ቀሊል ዜና ኣይኮነን። ሰራዊት ኤርትራ ዝፈጸመ ግፍዕታት እንድዒ ሓንሳእ ዘይምዝካር እውን ይሓይሽ። ብጣዕሚ ከሳይ ዝኾነ ናይ ባዕዲ ሓይሊ ዝኾነ ህዝቢ ከጥፍእ ዝብገስ ሓይሊ ኣነ ክገብሮ ኢለ እውን ዘይጽበ እዩ። እሞ ናይ ኤርትራ ሓይሊ፣ ናይ ኤርትራ ኣዘዝቲ ሰራዊት፣ ናብቲ ሰራዊት ዝኣተወ መንእሰይ ኤርትራ፣ እታ ኤርትራ እታ ንፈልጣ እያ። እዚ ከምዚ ግፍዒ ክፍጽም እዩ ተባሂሉ ኣዳና እንድዒ ክትሓስቦ እውን ኣጸጋሚ ነይሩ። ግፍዒ ጀሚሮሞ፣ እቲ ወራር ጀሚሮሞ። ልዕሊ ዝኾነ ነዚ ህዝቢ እዚ ናይ ምውዳእ፣ ናይ ምብስባስ፣ ናይ ምጽናት ዕላማ ሒዞም እዮም ኣትዮም። ድሓር ዝረኣናዮም እቶም ገገሊኦም ኣዘዝቶም ንፈልጦም ኢና። እንታይ ትእዛዝ ይህቡ ዝነበሩ ድማ ንከታተሎም ነርና፣ ንሰምዖም ነርና። እቶም ዝፍጽሙ እውን ንርኢ ነርና። ኣብዚ ገሮት እዚ፣ ኣብዚ ዓመታት እዚ ዳርጋ ኣራዊት ተፈጢሩ ኢኻ ትብሎ እምበር ሰብ እትብሎ ኣይኮነን። ካበይ ኣብ ናይ ኤርትራ ባህሊ የለን። ግን ሻዕብያ ከምኡ ኮይኑ ተፈጢሩ ኣሎ። ከምኡ ኮይኑ ጃስት ሻዕብያ ማለት እዚ እዩ። ንሕስያ ዘይብሉ እዩ። ሻዕብያ ማለት በቃ ኣዘዝቱ፣ ፈጸምቱ፣ መራሕቱ ካብ ናይ ሰብ ሰብነት ውፅእ ዝበሉ ዓይነት እዮም ዘለዉ። መፂኦም ብዙሕ ዳንኬራ ኣቢሎም እዮም፣ ብዙሕ ጨፊሮም እዮም፣ ብዙሕ ኣቢሎም እዮም። ክሻፍቲ ናይ መጨረሻ ነዚ ምንቅስቃስ እዚ፣ ነዚ መኸተ እዚ ከጥፍኡ እውን ዘይገበርዎ ነገር የለን። ሕድሕድ ኣብቲ ዘመቻ እዚ፣ ኣብቲ ወፍሪ እዚ፣ ናይ ትግራይ ወፍሪ ዝወሰነ፣ ዝተሳተፈ፣ ዝኣዘዘ፣ ዝፈጸመ ወንጀለኛ እዩ። ከም ናተይ ታሪኽ ኣይርስዖን፣ ንሕና እውን ኣይንርስዖን። ክሳይ ይቕረ ዘይበሃል ነገር እዩ ተፈጺሙና ዘሎ። እዚ ኮይኑ ክኣትዉ ከሎ ወዲእና ኢሎም እዮም ነይሮም። ከም ሓድሽ ክንትስእ ከለና እውን ከይንትስእ ኩሉ ነገር ገይሮም፣ ግን እቲ ጻዕራትና ብጣዕሚ የናድዶም ነይሩ። መሊስካ ንምባል ዘይከኣል ነገር ንገብር ኣለና ይብሉ ነይሮም። ስለዚ መጀመርያ ተወዲኡ ኢሎም ከም ዘይውድእዎ ሪኦም ኣለዉ። ዕዳ ኣለዎም። ሕዚ ክወርና እዮም ዝብሉ ዘለዉ። ሕዚ ናይ ምውራር፣ ናይ ምጥቃዕ ገለመለ ዝበሃል ሓሳብ ኣይሓዝናን። ዘይንርስዖ ፈጺምና፣ ኣብ ናትና ህይወት ጥራሕ ዘይኮነስ ኣብቲ ናይ ቀጻሊ ወለዶ ህይወት እውን ፈጺሙ ዘይርስዕ ግን ኣሎ እዩ። ንሕና ዝፈጠርና ኣይኮነን፣ ባዕሎም ከም ታሪኽ ኣቕሚጦሞ ከይዶም ዘለዉ ነገር እዩ። ስለዚ ዘይተርፎም ነገር ኣሎ። ሻዕብያ ኤርትራዊ ማለት ኣይኮነን። ሻዕብያ፣ መንግስቲ ሻዕብያን ሰራዊትን ዘይተርፎም ዕዳ ኣለዎም። ፈጺሙ ዘይርሳዕ ነገር ኣሎ። ስለዚ ከጥቅዑና እዮም፣ ከምዚ ይገብሩና እዮም ዝብል ዘረባታት ኣነ እውን ይሰምዕ እየ። በቃ ካሊእ መጥቃዕቲ ስለ ዝተጀመረ፣ መጥቃዕቲ ጭቡጥ ምድላው ስለ ዘሎ ኣይኮነን። ዘይተርፍ ምዃኑ ግን ይፈልጡ እዮም። ኣይተርፍን ድማ። ምስ ካሊእ ብዝኾነ መልክዕ ክፍታሕ እንተኻእለ እውን ኣብዚ ግን ክፍታሕ ዝኽእል ኣይኮነን። ስለዚ ስለ ዝርድኦም እዩ ክውዕና እዮም፣ ከብልና እዮም ዝብሉ ዘለውና። እዚ ብሓደ እንኳዕ ናብዚ በጻሕኹም እዮም ክበሃሉ ዘለዎም። ካብ ወዳእናዮም ግዛዕ ምዛዕ እንኳዕ ኣብዚ ኣብጽሐኩም እዮም ዝበሃሉ። እቶም መራሕቶም፣ እቲ ሰራዊት ኣብዚ ዘብሎ ዓሰሰስ ኢሉ ዝፈጸሞ ግፍዒ ግን ዝገርም እዩ። ሰብቲ ተጋዳላይና ንሻዕብያ እቶም ጥሙያት ይብሎም ነይሩ ኣብቲ ውግእ እዋን። ዘየልዕልዎ ነገር የለን። ዝኾነ ዝኾነ እሱ ኢሎም ሃተምተምተምተም ኩሉ እዩ ዘልዕል ናይቱ። ህዝቢ ትግራይ ነበረት። ኢንፋክት ዳርጋ ጠምዩ ዝሓገየ ተኳን ዝተለቐቐሉ ዓይነት እዩ ነይሩ እቲ ህዝቢ ትግራይ ኣብቲ እዋን እቲ ክፉእ ግዜ እዩ ሓሊፉ። ይፈልጥዋ እዮም። እንታይ እሞ እታ ተዓመፀት ተዓሚፃ እንድያ፣ እንታይ እሞ ሓሊፉ እንድዩ፣ ዝተቐተለ ተቐቲሉ እንድዩ፣ እንታይ እሞ ሓሊፉ እንድዩ፣ ዝተዘረፈ ዝተዘሪፉ እንታይ እሞ ሓሊፉ እንድዩ። ከምዚ ዓይነት ዘረባ፣ ከምዚ ዓይነት ክመልሶ ዘይኽእል ነገር እዩ። ብዝኾነ መገድና እዚ ስለ ዝፈልጡ እዮም። ኣብ ርእሶም ዕዳ ስለ ዘሎ፣ ኣብ ኢዶም ደም ስለ ዘሎ ይፀርዑ ኣለዉ፣ ሰምዖም ኣለና። ብተግባር ግን ብባና ገፅ ዝኾነ ነገር የለን። ንሶም ሕዚ እውን መሬት ትግራይ ሒዞም ኣለዉ። ንሶም ሕዚ እውን ዘየቋርፅ ደብዳብ እዮም ዘካይዱ ዘለዉ። ብጣዕሚ ዘየቋርፅ ደብዳብ እዮም። ገገሊኡ እንታይ እዮም ዝሰርሑ ዘለዉ? እንታይ እዮም ደልዮም ክሻብቱ? ንሶም ክሻብ ሕዚ ብንእሽተይ ብንእሽተይ ምውጋእ ኣየቋርፅን። ፈተነታት ኣየቋርፅን። ንሪኦም ኣለና። ግን ንምንታይ ከምኡ ዝብሉ እንተሊኻ፣ ፍሉጥ እዩ። በቃ ኣብ ኢዶም ደም ኣሎ። እቲ ደም እቲ ድማ ሓዲግ ክሻብ ዝኸውን ናብኡ ዝነብር ደም ኣብ ኢዶም ኣሎ እዩ። እዚኣ ከብልዋ። ሰራዊትና ኣብ ዘተኣማምን ቁመና ኣሎ። በቃ እተን ዘለዋ ግዜ ንፅቡቅ ኢና ተጠቒምናለን። ዕረፍቲ ኣይረኸብናን። ካብ እቲ ሰሜን ሸዋ፣ ደቡብ ወሎ፣ ደቡብ ጎንደር ከባቢ ካብ ንምለስ እቲ ግዜ ብኣግባቡ ኢና ተጠቒምናሉ። ኣብ ቀፃሊ ስልጠና፣ ኣብ ቀፃሊ ምድላው ኣለዎ። እና ሕዚ ዘሎ ሰራዊትና ኣብ ዝኾነ እዋን ዝኾነ ልኡኽ ክፍፅም ኣብ ዘኽእል ቁመና ኣሎ። ክእለቱ ዝተዓጠቖ፣ ክእለቱ፣ ስልጠንኡ፣ ወታደራዊ ፖለቲካዊ ምድላው ኣብዚ ምኽንያት የብልናን። ሕዚ ኩሉ ነገር ወዳዲና ኢና፣ ግዜ ረኺብና ኢና፣ ኣወዳድባና ኣሰታቲብና ኢና። ስለዚ ድሕሪ ሕዚ ብጣዕሚ ገጀፍቲ ወፍርታት ምግባር ዘኽእል ዓይነት ኩነታት ተቢለና። ድሕሪ ሕዚ እንገብሮም ውግኣት ኣናእሽተይ ኣይኸውንን። ድሕሪ ሕዚ እንገብሮም ዓበይቲ ወፍርታት እዮም ክኾኑ። ናይቲ ኲናት መዛዘሚ እዮም ክኾኑ። ስለዚ እቲ ኲናት ከመይ ይውዳእ ኢልካ ንዑ ንምውዳእ ዘገልግሉ ወፍርታት እዮም ክኾኑ። ስለዚ ዓበይቲ ወፍርታት፣ ዓበይቲ ስትራቴጂክ ወፍርታት ወይ ስትራቴጂክ ትርጉም ውፅኢት ዘምፅኡ ወፍርታት እዮም ክኾኑ። ነዚ ዘኽእል ምትዕርራይ ገይረ ኣሎ። ኣመራርሓና ካብ ላዕሊ ክሳብ ታሕቲ ኩላትና እውን ብስልጠና ሓሊፍና ኣለና። ብክሳብ ታሕቲ ዘሎ ዋላ እቲ ተጋዳላይ እውን ኩሉ እና ኩሉ ነገር ምድላውና ወዲእና ኢና። ሓደ እዚ ስለዚ ብዛዕባ እቲ ሰራዊት ዘሎ ምድላው እዩ። ክሳብ ሕዚ ከም ዘየብለ ናብ ዓብዪ መጥቃዕቲ የተሻገረን ገለ መለ ከምኡታት ዝብል ዘረባታት ከም ዘሎ ይፈልጥ እየ። መዓዝ ንጅምር፣ ከመይ ንጅምር፣ ናይ ወታደራዊ ፕላን ጉዳይ እዩ ዝኸውን። ስለዚ እቲ ኣጠቓላሊ ግን ድልውነቱ ናብ ዝለዓለ ክስታይ ኣሎ። እቲ ቁፅሪ ሓደ እቲ ዋና እቲ ናይ ሰብ ሓይሊ ድልውነት እዩ፣ ንሱ ድማ ዝተረጋገፀ እዩ። ካብኡ ዝተረፈ እዚ ውግእ ኣሎ፣ ከምዚ ኣሎ ብዝብል ዘረባታት ኣሎ፣ ብፈቐዶ ማሕበራዊ ድሕረ ገጻት ኣሎ እዩ። ምስ ሰራዊት ኢትዮጵያ እውን ውግእ ኣሎ ዝብል፣ ምስ ኤርትራ እውን ተጀሚሩ ዝብል፣ ሓንሳእ ወዲኦምዎም ይብሉ፣ ንሕና ወዲእና ብዙሕ ቀቲልና ይብሉ፣ ሓንሳእ ድማ ዝተፈላለዩ ዘረባታት ይበል እዩ። ዝቕለ ነገር የለን። ዝተገበረ ነገር ተልዩ ግልፂ ንገብር ኢና። ክሳብ ሕዚ ግን ዝተጀመረ ውግእ የለን። ምድላውና ወዲእና ኣለና። እዚኣ ጥራሕ እየ ክብል ዝኽእል። ብናይ ኢትዮጵያ ኩነታት ተኮይኑ ግን ኣነ ፅቡቕ ኣሎ እየ ዝብሎ። ስለምንታይ እቲ ናይ ፀጥታዊ ኩነታት ናቶም ኣብ ምቁፅፃር ዘገም እናበሉ ይኸዱ ኣለዉ። ሓንቲ እንታይና ግን ኣብ ኩሉ ግዜ ኣብ ሓንጎልና ክንሕዛ ኢለ ዝኣምን ኣነ ዝሓስብ ናይ ሓደ መንግስቲ ናይ ሓደ ሕብረተሰብ ኣካይዳ ሕማቕ ሃሉ ፅቡቕ ሃሉ ዘገም እናበልካ ኢኻ ትርእዮ። እንታይ ዝብል ዘለኹ ሕጂ ብካልእ መንገዲ ወያነ ሲ እዚ ወዲ ወረደ ዝዛረቦ ነበረ ዘረባ መትሓዚ የብሉን፣ ሃለውለው እዩ። ምክንያቱ ኣብ ባይታ ዘየሎ ክኸውን ዘይክእል ነገር ሓቂ ዘይኮነ ነገር እዩ። ንኤርትራ ክንወርር ኢና። ንኤርትራ ዳ ከመይ ገይሮም ክወርዋ? ብኣየናይ ዓቕሚ ሒዞም? ኣየናይ ኣፅዋር ሒዞም? ኣየናይ ትብዓት ሒዞም? ኣየናይ ሞራል ሒዞም? ኣየናይ ህዝቢ ሒዞም? ስለምንታይ እየ ከምኡ ዝብል ዘለኹ? ህዝቢ ትግራይ ህዝቢ እንድዩ፣ ከም ህዝቢ መጠን። ሕጂ እቶም መዐቀኒ ክኾኑኻ ዝኽእሉ እቲ ህዝቢ ኣብቲ መጀመርያ እዋን ዝነበረሉ 2018 19 እንታይ ይመስል ነይሩ? ሞራሉ፣ ኣተሓሳስቡ፣ እምነቱ ብልዕሊ ወያነ፣ ሰራዊት እንታይ ዓይነት ወኒ ነይርዎ ኢልካ ክትሓስብ ትኽእል። ኣሎ ድዩ ሕጂ እንድሕር ኢልካ ግን እናተደቑሰ እናጠፍአ እናተደቑሰ እናጠፍአ መፅዩ ማለት እዩ። እዛ ሕጂ ንሪኣ ዘለና ወያነ መልሓስ ጥራይ ዝተረፋ፣ መልሓስ ብመልሓሱ ከዓ ናይዞም ውሑዳት ሰባት ጥራይ ዘለዉ ናይ ወያነ ሓለፍቲ ደኣ እምበር ኩሉ እቲ ንሶም ዝብልዎ ንዓና ዘይኮነ፣ ንዓና ንኤርትራውያን ወይ ንኢትዮጵያውያን ጥራይ ዘይኮነስ ንህዝቢ ናይ ትግራይ ንባዕሉ ቅቡል ኣይኮነን። ስለምንታይ ከምኡ ብል ኣለኹ? ወያነ ኣብቲ መጀመርያ እዋን ዝነበሮም ዓቕሚ፣ ዝነበሮም ኣፅዋር ንሰሜን እዚ ከጥቅዑ እንከለዉ ዝነበሮም ሰራዊት፣ ዝነበሮም ሞራል፣ ዝነበሮም ኣተሓሳስባን ተቐባልነት ብህዝቢ እውን ንባዕሉ እእመን ኣይእመን ብዘየገድስ ኣበይ ኣሎ ሕጂ? ሕጂ ኣብ ወተሃደራዊ ዓቕሞም እንተርኢና፣ ኣብ ቁጠባዊ ዓቕሞም እንተርኢና፣ ኣብ ፖለቲካዊ ዓቕሞም እንተርኢና፣ ኣብ ማሕበራዊ ዓቕሞም እንተርኢና፣ ከም ሰራዊት ወይ ከም ክልላዊ መንግስቲ ርኢኻ ምስ ዝነበሮ ዓቕሚ እንተርኢኻዮ ባዶ እዩ እሱ። ሕጂ ንሱ ጥራይ ዘይኮነ ግን እቲ ህዝቢ እንተ ደኣ ከምቲ ናይ 2018 2017 ዝነበሮ ነይሩ እንተዝኸውን፣ ወላ 2019 ዝነበሮ፣ ወላ 2020 ዝነበሮ ነይሩ እንተዝኸውን ሰኣልሜኖ የለን። ንሱ ጥራይ ዘይኮነ ሞራል ናይቲ ሰራዊትን ዓይነት ናይ ሰራዊትን ከዓ ንባዕሉ ኣነባብርኡ እንታይ እምነት ሒዙ ኸይድ ኣሎ። ሕጂ እዚ ወዲ ወረደ ዝብሎ ነበረ እንድሕር ፈቲሽካዮ ኣብቲ ህዝብን ኣብቲ ሰራዊትን ኣብቲ ኣነባብራ ናይቲ ህዝብን ኣብቲ ሕልናን መንፈስን ናይቲ ህዝብን እንተሪኢኻዮ ፈፂሙ ኣይቃዶን እዩ። ኣሽንኳይ ዶ ሕጂ እቲ ምስ ዓቕሞምን ምስ ጉልበቶምን ከለዉ እኮ ንኤርትራ ይገጠምዋን። እዚ ናብ ኢትዮጵያ ዝገበርዎ እኮ ኢትዮጵያ እቲ ዝነበሮም ፀገም ኣብቲ ምሕደራ ድዩ፣ ኣብቲ ምልጋብ ናይቲ ሕብረተሰብ ድዩ፣ ኣብቲ ካልእ ወላ ፅልኢ ወያነ እንተለዎ ንባዕሉ ግን ኣብ ምጥርናፍ ካይተረፈ ዝተፈላለየ ስምዒታት ስለ ዘሎ ንኽጥርንፎ ንባዕሉ ሽግር ስለ ዝነበሮ እዩ። ካልእ ውዲታት ከዓ ብዓብዩ እዩ። እንታይ ኢና ንርኢ ነርና? ዜጋታትና ውፁ ዝብላ በዓል ኣሜሪካ እንታይ ድን ዝብላ ነይረን? በዓል ዓዲ እንግሊዝ ህውከት ክኸውን፣ ኢትዮጵያ ዕግርግር ክኸውን እዩ፣ ከም ሩዋንዳ ክትከውን እያ፣ ከምዚ ክኸውን እዩ፣ ወላ ነፈርቲ ከማን እቶም ፓይሎት ክትጥንቀቁ ኣለኩም፣ ካብ መሬት ዝትኮስ ሚሳይላት ክትኮሰኩም እዩ። እዚ ኩሉ ምርዓዳት ዝግበር ነበረ እሞ ንረአዮ ሕጂ ኣበይ ኣሎ? ኣበይ ኣሎ እስከ ንረአዮ። ኣብ ከምዚ ዓይነት ኩነታት ከ እዮም ዲያስፖራ ዓዲሞም ኣብ ኢትዮጵያ። እዚ ቀሊል ብድሆ መስለና ኣሎ ንዓና ከም ሕብረተሰብን ከም መንግስትን ከም ሃገርን ዝወስድዎ ስጉምቲ ማለት እዩ። ዜጋታትና ውፁ፣ ዜግነት ናይ ኣሜሪካ ዘለኩም፣ ናይ ዓዲ እንግሊዝ ዘለኩም ውፁ፣ ናይ ፈረንሳይ ዘለኩም ውፁ እናተባሃለ እንከሎስ ዲያስፖራ ኢትዮጵያውያን ካእተው ተባሂሉ። ቀሊል ብድሆ ኣይኮነን እዚ። እዞም ኩሎም ዘጋጥሞ ዘለዉ ብኦነግ ሸነ በሎ፣ ካልእ በሎ፣ ፈንጂ በሎ፣ ምትኳስ በሎ፣ ሰላማዊ ሰልፊ ዘዕግርግራት፣ ናይ ብሙሉን ተቃወምቲ ፓርቲና ዝብላ ዕግርግራት ቀሊል ኣይኮነን እኮ እዚ ብድሆ እዚ። ከም ሕብረተሰብ ዘገም እናለ ዝኸይድ ዘሎ። ሕጂ በይ በፂሖም ኣለዉ መንግስቲ ኢትዮጵያ ኢና ክንዛረብ ንኽእል። ቀውጢ ገይሮማ ንኩላ። ሃገራዊ ድሕነት ዝበሃል እቶም ፈራዕ ፈራዕ ዝብሉ ነበሩ ይኣስርዎም ይቆፃፀርዎም ኣለዉ። እዚ ሕጂ በፂሖሞ ዘለዉ ደረጃ ኣብቲ ዝሓለፈ ቅድሚ 5 6 ወርሒ ነይሩ እንተዝኸውን ሕጂ ከመይ ምኾኑ? ሕጂ እንታይ ንምባል እየ? እዚ ሕጂ ሒዞሞ ዘለዉ ኣቃውማ ነዚ ዘጋጠመ ቅትለት ናይዞም ኣብ ወለጋ በሎ፣ ኣብ ካልእ በሎ፣ ኣብ ካልእ በሎ፣ እዚ ሎም ብወግዒ እዛ ቢሌነ ስዩም ዝሃበቶ ቃል ወሃቢት ናይ ቀዳማይ ሚኒስተር ንዕኡ እንድሕር ርኢኻዮ ሕጂ ወላ እቲ ዘውፅዎ መግለፂ እንድሕር ርኢኻዮ ናይ ኮሚኒኬሽን ናይ ታሽሙ ናይ ፀጥታ ሳይ ቃል ዝህብ ነበረ ኩሉ ነገር እንድሕር ርኢኻዮ ሕጂ ኮንትሮል እናገበርዎ ከዱ ኣለዉ። እዚ ናይ ሎሚ ኣብ ባህር ዳር ዝተገብረ ፈንጂ ስለ ዝተረኽበ ክሳብ ሰዓት 8 ጥራይ እምበር ካብኡ እንድሓር ባጃጅ ዘን ላምሬታ ካልእ ካልእ ምንቅስቃስ ዝበሃል ነገር የለን። ደው ክብል ኢሎም እቋፅሮ ምህላዎም መልክዕ ናይ ምንታይ እዩ ዘርእየና ዘሎ? ከም ሃገርን ከም ሕብረተሰብን ከም መንግስትን ሰለይ እናበሉ ሰለይ እናበሉ የፃፅይዎ ኣለዉ ኢልካ ክትዛረብ ትኽእል። ንገልበጥ ሕጂ ናብ ትግራይ። እዚ ኩሉ ፈኸረታት ናይ ትግራይ፣ እዚ ኩሉ ዘረባታት ናይ ትግራይ፣ እቲ ናይ ቀደም ዝነበረ ዓቕሞም ምስዚ ሕጂ ኣብ ኢትዮጵያ ዘሎ ዓቕሚ፣ ምስዚ ሕጂ ዘሎ ኣብ ኤርትራ ዓቕሚ እንታይ ክገብሩ ይኽእል ኢልካ ትሓስብ? ነዛ ሕጂ ዘለናያ ንግደፋ። ድሕሪ 4 ወርሒ፣ ድሕሪ 5 ወርሒ፣ 2023 ከኣ ንኺድ። በዚ ዝኸድዎ ዘለዉ መንገዲ እወፁን እበቑሉን እሕይሉን እተሩን ድዮም ዘለዉ ወያነ፣ ወላ እጠፍኡ እጠልቁ እዮም ዘለዉ? እቲ ዘገምታ ዝበሃል ሕጂ እዚ እዩ። ወያነ እንድሕር ቅድሚ 7 8 ወርሒ እንታይ ትመስል ነይራ፣ ሕጂ እንታይ ትመስል ኣላ እንድሕር ንሪኣ ኣለና ኮይና፣ ድሕሪ 4 ወርሒ፣ ድሕሪ 5 ወርሒ ዳ እንታይ ክትከውን? እቲ ፈኸራን እቲ መልሓስን ኣብ ቦትኡ ኣሎ። እዚ ተኹሲ ገለመለ ገለመለ እቲ ሓቂ ስጋብ ዝመፅእ ንግደፎ። ኣብታ ዘላ ናይ ፖለቲካ ኩዕሶ እግር ግን ኣብኣ ነብል። ሕጂ እታ ቀንዲ ተፈሓፍሕ ዘላ እሳ እያ፣ እታ ኩሉ ሳዕ ንዛረበላ እታ ወልቃይት ፀገደ። ኣብዛ ወልቃይት ፀገደ ሕጂ ትማሊ ዝመፀት እንታይ እያ እቲ ብድምፂ ህዝቢ ክውሰን ትብል። እዚኣ ፍፁም ነድሪ ላዒላ ኣላ ኣብቲ ህዝቢ። ባዕሉ እውን ደመቀ፣ መን ኢኻ ትብሎ፣ ዘውደ ኣትሪሩ ተዛሪቡ። ኣብዚ ዝካየድ ድምፂ ህዝቢ የለን፣ ክሕሰብ እውን የብሉን ኢሉ ኣትሪሩ ኣትሪሩ ነቲ ህዝቢ ከዓ ኣላዒልዎ። ሕጂ እዚኣ ቁሩብ ጭራ ኣላታ። ቢንዮተን ዝደፍኦም ሃገራት እስከ ድምፂ ህዝቢ ሰማዕ ኢሎም። እንታይ እዚኣ ተመልክት፣ እቲ ዕርቂ ክካየድ ተኮይኑስ ብከምኣ ፈትንዋ። ሕጂ ተዓኳሊላ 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 እታ ነገር ኣብኣ እያ ተጠቕሊላ። ሕጂ ክልቲኦም እታ ፎካል ፖይንት ኣብኣ ኮይና ኣላ። ናይ ክልቲኦም ድልየት ኣብተን ልሙዓት መሬት ናይ ወልቃይት ፀገደ። ሕጂ እንዳ ኣቦይ ዓበ ከዓ ደገፍ ናይ ወያነ እስከ ድምፂ ይሰማዕ፣ እቲኦም ከዓ ፍፁም ድምፂ ዝስማዕ የለን። ነፍሲ ወከፍ ህይወቱ ክሓልፈላ ኣለዎ በሃል ኣሎ። ድምፁ ይሰማዕ ካብ ተባህለ ኣብቲ ከባቢ ዓደርቃይ ገለመለ ዝበሃል ከባቢታት ካብ 18 ዕድመ ንታሕቲ ተጋሩ ከስፍርሉ ጀሚሮም። ሕጂ ዝዋደድ ዘሎ ፍሕሶ ይረኣየካ። እንታይ እዮም ኣብ መወዳእትኡ ክገብርዋ ደልዮም ዘለዉ? ብብዝሒ ሰብ ናብኣ እንድሕር ሰዲዶም እታ እንተኣሽሙ እሞ ከም ገለ እስከ ትፈተን እንድሕር ተባሂላስ ኣብኡ ሰብ ኣፅኒሖም ዓብላሊ ዘድምፅ ሰብ ትግራዋይ ክኸውን እሞ ብከምኡ ክኸስቡ። እዚኣ ግን መሰረታዊት ፍታሕ ክትከውን ኣይትኽእልን እያ። ፍታሕ ክትከውን ትኽእል ክልቲኦም እቶም ህዝብታት ብኣላይነት ናይቲ መንግስቲ ነዊሕ እዋን ዝወስድ ከማን 30 ዓመት ወሲዱ ኣሎ። መሬትና ወሲዶምልና ካብ ዝብሉ ዝያዳ እምበር ኣብ ግዜ ቃልሲ ኣትሒዝካ እዩ ተወሲዱ እዮም ዝብሉ እቶም ወልቃይት ፀገደ። እቲኦም ከዓ ካብ ኣለውሃ ምላሽ ናትና እዩ ነይሩ፣ ካርታታት ኣለና ናይ 1500 ዓመተ ምህረት ዝብሉ ኣለዉ። እዚ ክብል ተኮይኑ ብኣቕሽሽቶም ብምሁራቶም ብገለመሊኦም ናይ ሓዋሩ ፍታሕ ተዘይዘምፅእ ተዘይኮይኑ እቲ ዝመፅእ ፍታሕ ብግዳም መፂኦም እስከ ረፈረንደም ግበሩ እስከ ድምፂ ህዝቢ ይሰማዕ ብዛዕባ እቲ መሬት ገለ ኢልካ እንድሕር ኮይኑ ኣብ ቀፃሊ ምቅትታል እዮም ዝኸዱ። እዚኣ ከዓ እታ ዝዓበየት ኣጀንዳ ናይ ሎም መዓልቲ ዘላ ኣብ ትግራይ። ነዚኣ ኣበርቲዖም ዝሰርሑላ ኣለዉ። እዛ ጃህራ ናይ ክንዋጋእ ኢና ገለመለ ኒኔው ንሰንድዋ ነብሶም ከድሕኑላ ዝገብርዋ ዘለዉ ጥበብ ከዓ እዚኣ መፅያ ኣላ። እዚኣ እንተ ደኣ ዶቦም ፈሊጦም ሕራይ ኢሎም ዋላ እንድሕር ተቐቢሎም ወልቃይት ፀገደ ወፂኹም ኣለኹም ተባሂሎም ብዕርቂ እንድሕር ኣቢሎሞም ህይወቶም ኣድሒኖም ኣለዉ ማለት እዮም። ንህይወትካ ንምድሓን ዝግበር ዘሎ ቃልሲ ናይ ወያነ እቲ ዝበዝሐ ግዜ ዝኽፈሎ ዘሎ ይዕርዮም ዝስውእሉ ዘለዉ ብግዜ ብማቴርያል ኣብዚ እዩ። ንኸፍትዎ ደልዩ የፍትዎ፣ ከእምንዎ ደልዩ ከእምንዎ፣ ክልምንዎ ዝደለዩ ድልምንዎ። ብቐንዳ ሕጂ እታ ሕቶ ናብ ኣውሪዶም ኣለዉ። ሕጂ እቲ ሞሳታት ብዙሕ ግዜ ክመፅእ እዩ። ንኤርትራ ክንከይድ ኢና፣ ንዓፈር ክንዘምት ኢና፣ ንራያ ክንከይድ ኢና ዝብል ጃህራ፣ እዚ ናይ ሎም መዓልቲ ዝሰማዕናዮን ቀፂልና እቲ ድሕሪኡ ዘሎ ሓሶታት ክንሰምዖ መደብ ንገብረሉን ንሱ እዩ። እቲ መን እዮም ባኮ ወይ ገርወኛ ድምፂ ጥራይ ዝገብር እምበር ኣየብልን እዩ። ከበሮ ከዓ ትህረም እምበር ድምፃ ንካልእ ሰብ እዩ ዘሳዕስዕ፣ ነብሳ ኣይትስዕስዕን እያ። ወያነ ከዓ ነብሳ ትድሰቕ እያ ዘላ ትህረም ከምቲ ከበሮ። እቲ ድምፂ ግን ንካልኦት የላሃይ ኣሎ። ብዓወት ትልህ ዘላ ሕጂ፣ እታ ካልእ ክፍሊ ናይ ኢትዮጵያ ትድከር ዘላ ግን ወያነ እያ። እሳ ትመርሖ ህዝቢ ከዓ ምስኣ ጭፍለቕ ኣሎ። ምክንያቱ ኣብ ትሕቲ መግዛእቲ ናይ ወያነ ስለ ዘሎ እቲ ህዝቢ ከዓ እቲ ሓቂ እኮ እቲ ኣይተ ጉዑሽ ትማሊ ኢዱ ዝሃበ እሱ እኳ ገሊፅዎ እዩ። መን ምዃና ወያነ ክንፈልጥ ሲ ኣብታ ሓፃር ዝሃባ ሓበሬታ ኣብኣ ኢኻ ትምርኮስ። ሕጂ ነታ ድሕነቶም ነታ ህይወቶም ንምቕፃል ዝግበር ዘሎ ቃልሲ እዩ ዝኩሉ። እቲ ኩሉ ሓሶት ከዓ ተደማሚሩ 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 ነፍሶም እልይ ኣቢሎም ብህይወት ክቕፅሉላ ዝኽእሉ። ካልእ ተተደቑሰ ይደቆስ፣ ተተጨፍለቕ ይጨፍለቕ፣ ተተረመሰ ይረመስ እያ ዘላ። ኣብ ከምዚኣ ዝኣመሰለ ኩነታት ርኢናዮ። ብደቡብ፣ ብሰሜን፣ ብምዕራብ፣ ብምብራቕ ዝነበረ ክፍለ ሰራዊታት 1000 ተሪፉ። እታ ኩላ መንእሰይ ኣትያ ከዓ እንደገና ወይ መንግስቲ ኢትዮጵያ ውሳኔ ናይ መወዳእትኡ ተባሂሉ ዝግበር ሽዑ ኢና ብዛዕባ ውግእ ኣብ ምክትታሉን ምዕባሌታቱ ምግላፅን ኣትዎ ጌርና ንዛረበሉ። እንተዘይኮይኑ ሎሚ እዚ ጠርቆሽቆሾም ንመላመዲ ዝገብርዎ ዘለዉ ብዙሕ ኣይኮነትኩሉና። ናይ ሎሚ ፖለቲካኦም ግን እዚኣ ዝነበረት እያ ኣነ ተኸታተልኩዋ።